ኢትዮጵያውያን ዝርከብዎም ዜጋታት ዝተፈለለያ ሃገራት ቪዛ ኣሜሪካ ንምርካብ ክሳብ $15,000 ትሕጃ ክሕተቱ ምዃኖም ተገሊጹ። እዚ ክኸውን ዝኸኣለ ከዓ ዶናልድ ትራምፕ ንንግድን ንምዝዋርን ናብ ኣሜሪካ ዝእቱ ቪዛ ንምርካብ ዝሓቱ ዜጋታት ብርክት ዝበላ ሃገራት ቪዛ ንኽረኽቡ ክሳብ $15,000 ትሕጃ ክትሕዙ ንኽሕተቱ ውሳነ ድሕሪ ምሕላፍ እዩ። ብመሰረት እዚ ውሳነ ከዓ እቶም ቪዛ ተዋሂብዎም ናብ ኣሜሪካ ዝኣተውሞ ልዕሊ እቲ ዝግብኦም መዓልቲ ኣብ ኣሜሪካ ተጸኒሖም እቲ ገንዘብ ተመላሲ ከም ዘይከውን እውን እዚ ሓድሽ ሕጊ ገሊጹ ኣሎ። እዚ ሓድሽ ሕጊ ድሕሪ 2 ሰሙን ተግባራዊ ከም ዝኸውን ቤት ጽሕፈት ሚኒስትሪ ጉዳያት ወጻኢ ኣሜሪካ ኣፍሊጡ ኣሎ። ፕሬዚደንት ዶናልድ ትራምፕ ስደተኛታትን ሓተት ዕቑባን ኣብ ኣሜሪካ ዝኣትውሉን ዝጸንሑሉን ዕድላት ኣዝዩ እናጽበ ዝኸይድ ዘሎ። ብዙሓት ካብተን ብእገዳ መገሻ ትራምፕ ኣቐዲመን ዕላማ ዝተገብራ ሃገራት ሓንቲ ኤርትራ ኮይና ዜጋታታ ድማ ናብ ኣሜሪካ ዝእትዎም ቪዛ ንኸይረኽቡ ዳርጋ ተኸልኪሉ ዘሎ። ቤት ጽሕፈት ሚኒስትሪ ጉዳያት ወጻኢ ኣሜሪካ ኣብ ዘውፅኦ መግለጺ ካብተን እዚ ናይ $15,000 ትሕጃ ግዴታ ተነቢርለን ዘሎ 38 ሃገራት እተን 24 ሃገራት ናይ ኣፍሪቃ ሃገራት ምዃነን እውን ጠቒሱ ኣብቲ ከም ናይጄርያ፣ ጅቡትን ኡጋንዳን ዝኣመሰላ ዝተጠቕሰሎ ዝርዝር ኣቐዲሙ ኢትዮጵያ ዘይኣተወት እኳ እንተነበረት ምምሕዳር ዶናልድ ትራምፕ ግን ኣብ ልዕልተን ኣቐዲመን ተጠቒሰን ዝነበራ 38 ሃገራት ስም ዝርዝር 12 ሃገራት ከም ዝወሰኸ ተገሊጹ ኣብ ዘለወሉ ግዜ ኣብዚ ሓድሽ ዝርዝር ካብ ዝኣተወ ሃገራት ኢትዮጵያ ሓንቲ ኮይና ኣላ። ብተወሳኺ ሃገራት ሞዛምቢክ፣ ቱኒዝያ፣ ሌሴቶ፣ ሞሪሸስን ሲሸልስን እውን ምስ ኢትዮጵያ ኣብዚ ዝርዝር ተጠቒሰን ኣለዋ። እዚ ግዴታ እዚ ኣብቶም ንንግድን ንምዝውዋርን ቢ1ን ቢ2ን ዝበሃል ዓይነት ቪዛ ንዝሓቱ ተግባራዊ ክኸውን። ከምዚ ዓይነት ቪዛ ክረኽቡ ዝደልዩ ኣመልከቲ ከከም ደረጅኡ 5,000፣ 10,000፣ 15,000 ከትሕዙ ከም ዝግደዱ እቲ ዝወፀ መግለጺ ይሕብር። እቶም ኣመልከቲ ክንደይ ገንዘብ ከትሕዙ ከም ዘለዎም ኣብቲ ቪዛ ንምርካብ ዝገብርዎ ቃለ ምሕትት ዝውሰን ከም ዝኾነ እውን ተገሊጹ ኣሎ። ኣብዚ ሕጂ ወፂኡ ዘሎ ዝርዝር ግን ኤርትራ ኣይተረቑሐትን። ከም ዝፍለጥ ኤርትራ ብዙሓት ካብተን እገዳ መገሻ ትራምፕ ዕላማ ዝተገብራ ሃገራት ኮይና ልዑል መዝገብ ልዕሊ ግዜ ጻንሖት ዝገብሩ ዜጋታት ካብ ዘለወን ሃገራት ተባሂለያ ኣብ ዝርዝር እገዳ ኣትያ ዝነበረት። ዝሓለፈ ሰነ መንግስቲ ኣሜሪካ ኣብ ዘውፅኦ መግለጺ ኤርትራ ኣብቲ ወርሒ ኣብ ዝተገብረ እገዳ ቪዛ ዝኣተወትሉ ምኽንያት ገሊጹ ምንባር ይዝከር። እቲ ሽዑ ዝወፀ መግለጺ ኤርትራ ፓስፖርትን ሲቪላዊ ሰነዳትን ብግቡእ መንገዲ ከም እትህብ ኣሜሪካ እምነት የብላን፣ እዚ ድማ መንነት ሰባት ኣብ ምርግጋጽ ስክፍታታት ዘልዕል እዩ ኢሉ ነይሩ። ኣብዚ ሕጂ ወግዓዊ ኮይኑ ዘሎ ዝርዝር በቲ ሓድሽ ውሳነ ዝጽለዋ ሃገራት ግን ኤርትራ ኣይተረቑሐትን። ብዛዕባ ተን እገዳ ዝተነብረለን ሃገራት ዝተባሃለ ነገር ድማ ዝርዝር ሓበሬታ ወፅና ኣሎ። ኣብ ሓይሊ ባሕሪ ኣሜሪካ እታ ዝዓበየት ዘመናዊት ዝኾነት መርከብ ጽዕነት ነፈርቲ USS ጀራልድ R. ፎርድ ብሰንኪ ዝበጽሐ ሓደጋ ባርዕ ንጽገና ካብ ቀይሕ ባሕሪ ክትወፅእ ትዳሎ ከም ዘላ ሰበስልጣን ኣሜሪካ ገሊጾም። እታ መርከብ ኣብ ደሴት ቀርጤስ ናብ ዝርከብ መደበር ሓይሊ ባሕሪ ኣሜሪካ ንጽገና ክትውሰድ ምዃና ሰብ መዚ ገሊጾም ኣለዉ። ዝሓለፈ ሰሙን ኣብ ምሕጸበ ክዳውንቲ ከም ዝተወልዐ ዝተገልጸ ባርሓዊ ንኽጠፍእ ሰዓታት ከም ዝወሰደሉ እዩ ዝዝረብ። እታ ዝዓበየት መርከብ ውግእ ዓለም ቅድሚ ሕጂ እውን ናብ ማእከላይ ምብራቕ ኣብ እትዋፈረሉ ዝነበረት እዋን ስርዓተ ዓይኒ ምድሪ ተባላሽዩ ምንባሩን ካልእ ጸገማት እውን ኣጋጢሞ ምንባሩ እዩ ዝሕበር። እታ መርከብ ንኣስታት 9 ኣዋርሕ ኣብ ስራሕ ጽንሐት ኮይና ከም ኣካል ናይቲ ምስ ኢራን ዝካየድ ዘሎ ኩናት ዝተኣሳሰር ስርሒት ኣሜሪካያ ናብቲ ዞባ ተዋፊራ ጸኒሓ። እቲ ባርዕ ብ2 መጋቢት ምስ ተወልዐ ልዕሊ 200 ኣባላት እታ መርከብ ብትክት ዓፊኖም ከም ዝነበሩን ድሒሮም ድማ ናብ ስራሕ ከም ዝተመልሱን ሰበስልጣን ኣሜሪካ ገሊጾም። ሓደ ባሕረኛ ንሕክምና ካብታ መርከብ ከም ዝወፅእ ከም ዝተገብረ ካልኦት 2 ድማ ቀሊል መጉዳእቲ ከም ዝበጽሖም እውን እቲ ዝወፅእ ሓበሬታ ይሕብር። እቲ ባርዕ ሰፊሕ ዕንወት ከየስዕብ ንምቁፅጻሩ ዓብዪ ምርብራብ ከም ዝተገብረ እውን ይዝረብ። ባሕረኛታት ነቲ ባርዕ ንምቁፅጻርን ናብ ካልእ ክፋላት እታ መርከብ ንኸይዝርጋሕን ንሰዓታት ኣበርቲዖም ከም ዝሰርሑ ሰበስልጣን ኣሜሪካ ገሊጾም። ሳዕቤን እቲ ሓደጋ ናብ መደቀሲ ቦታታት ስለ ዝተዘርግሐ ልዕሊ 100 ዓራውቲ ካብ ጥቕሚ ወጻኢ ከም ዝኾኑ ሰብ መዚ ገሊጾም። ብሰንኪቲ ኣብ መሕጸቢ ክፍሊ እታ መርከብ ዝሰዓበ ጉድኣት መተካእታ ዓራውትን ተወሳኺ ፍርናሽን ክዳውንትን ናብታ መርከብ ከም ዝተለኣኸ እውን ተሓቢሩ ኣሎ። ወሃቢ ቃል ሓምሻይ ቃፍላይ መርከብ ኣሜሪካ እታ መርከብ ሕጂ ኣብ ስራሕ ከም ዘላ ይሓቢሩ። ጠንቂ እቲ ባርዕ ግን ዛጊት ኣይተፈልጠን ይምርመር ኣሎ ኢሉ። እታ ነፈርቲ ትጽዕን ዓባይ መርከብ ንልዕሊ ሓደ ሰሙን ንጽገና ክትከይድ ምዃና ሓደ በዓል ስልጣን ኣሜሪካ ኣብ ሓይሊ ባሕሪ ኣሜሪካ ንዝነጥፍ መርበብ ሓበሬታ ገሊጹ ኣሎ። ኣብ ወርሒ ጥሪ እታ መርከብ ኣብ ስርዓተ ዓይኒ ምድሪ ብልሽት ከም ዘጋጠመ ማዕከና ዜና ኣሜሪካ ኣብታ መርከብ ዓይኒ ምድሪ ከም ዝተዓጽወን ኣብ መሕጸቢ ክፍሊ እውን ነዊሕ ሪጋ ይርአ ከም ዝነበረ ጸብጺበን ነይረን እየን።
ድሕሪ ነዊሕ ዓመታት ናብ ኣህጉራዊ ግጥማት ክትምለስ ወሲና ዘላ ሃገራዊት ጋንታ ኤርትራ ዝመጽእ ረቡዕ ኣንጻር ሃገራዊት ጋንታ ኤስዋቲኒ ኣብ እተካይደ ጸወታ ዝሳተፉ ብርክት ዝበሉ ኣብ ወጻኢ ዝርከቡ ኤርትራውያን ኣብ ምጽዋዕ ተጸሚዳ ከም ዘላ ተገሊጹ። ድሮውን ብርክት ዝበሉ ኣብ ሃገራት ኣውስትራልያ፣ ሽወደን፣ ኔዘርላንድን ጀርመንን ዝነብሩ ኤርትራውያን ተጻወቲ ጣውዒት ኣቕሪባ ምህላዋ ተገሊጹ። ድሕሪዚ ኣብ ሞሮኮ ዝካየድ ኤርትራ ከመመይዳኣ ዝተጻወተት ዝሕሰበላ ቀዳማይ ጸወታ 6 መዓልታት ጸኒሓ ድማ ኣንጻር እስዋቲኒ ካልኣይ የብረ ጸወታ ናብታ ደቡብ ኣፍሪቃ ትርከብ ሃገር እስዋቲኒ ብመጋሽያ ክትጻወት። ከም ዝፍለጥ ሃገራዊት ጋንታ ኤርትራ ኣብዚ ዝሓለፈ ቀረባ መዓልታት ሓድሽ ኮሓ ሓሽም ያኪን ዝተባህለ ግብፃዊ ኣሰልጣኒ ከም ዝቆፀረት ዕላዊ ኮይኑ ነይሩ። በቲ ሕጂ ዘሎ ሓበሬታ ድማ እዛ ኣሰልጣኒ ዝበዝሑ ኣብ ወጻኢ ሃገራት ካብ ዝቕመጡ መንእሰያት ተጻወቲ ኩዕሶ እግሪ ኤርትራውያን መሪጹ ነቲ ሃገራዊት ጋንታ ክሃንጻ ጀሚሩ ከም ዘሎን ቀዳማይ ጸወትኡ ድማ ኣንጻር እስዋቲኒ ዘካይዶ ክኸውን ምዃኑን ተሓቢሩሎ። እቲ ግብፃዊ ኣሰልጣኒ ስርሑ ኣብ ዝተረከበሉ እዋን ኣብዚ ናብ ኣህጉራዊ ውድድር እትምለሰሉ ዘላ መድረኽ ተወዳደረ ብቕዓት ብምንጽብራቕ ትንሳኤ ኩዕሶ እግሪ ኤርትራ ንምምስካር ዓቕሙ ከም ዘበርክት ገሊጹ ነይሩ። በዚ ኸኣ እዚ ግብፃዊ ኣሰልጣኒ ኤርትራ ኣብ ሜዳኣ ከም ዝተጻወተት ዝሕሰበላ ኣብ ሞሮኮ ዝካየድ ጸወታ መሪሕዋ ክሳተፍ እዩ። ምሕዳር ዶናልድ ትራምፕ ንድምፂ ኣሜሪካ ደጊሙ ክኸፍት ብቤት ፍርዲ ኣሜሪካ ተወሲኑ። ምዕፃው ድምፂ ኣሜሪካ ዘይሕጋዊ ምዃኑን ዝተሰናበቱ በማይ ዝቑፀሩ ጋዜጠኛታት ድማ ናብ ስርሖም ክምለሱ እዩ ሓደ ዳኛ ቤት ፍርዲ ኣሜሪካ ወሲኑ ዘሎ። ፕሬዚዳንት ዶናልድ ትራምፕ ናብ ስልጣን ድሕሪ ምምላሱ ቀልጢፍ እዩ እቲ ንዓሰርታት ዓመታት ብትግርኛ ዝርከቦም ብዙሓት ቋንቋታት ከገልግል ዝጸንሐ ፍሉይ ማዕከን ዜና ክዕጾ ትእዛዝ ኣመሓላሊፉ ዝነበረ። ፌደራላዊ ዳኛ ሮይስ ላምበርዝ ኣብ ዝሃቦ ብይን ግን መንግስቲ ነቲ ውሳነ ኣብ ውሽጢ ሓደ ሰሙን ከተግብሮ እዩ ኣዚዙ ዘሎ። ድምፂ ኣሜሪካ ጸጋማዊ ሻርነት ኣለዎ ብዝብል እዩ እቲ ፕሬዚዳንት ክዕጾ ኣዚዙ ዝነበረ። ቪኦኤ ወይ ድምፂ ኣሜሪካ ኣብ እዋን ካልኣይ ኩናት ዓለም ብናይ ናዚ ጀርመን ዝዝርጋሕ ንዝነበረ ፕሮፓጋንዳ ግብረ መልሲ ንኽህብ ዝተመስረተ ማዕከን ምዃኑ ይግለጽ። ሕጂ ኸኣ በቤት ፍርዲ ከምዚ ዓይነት ውሳነ ተዋሂቡ ዘሎ 3 ጋዜጠኛታት ናይቲ ትካል ነበር ንምምሕዳር ዶናልድ ትራምፕን ኣብ ቤት ፍርዲ ድሕሪ ምኽሳሶም ፍርዲ ተዋሂቡ ዘሎ። እቲ ዳኛ ነቶም ጋዜጠኛታት ንምስንባት ዝተወስደ ውሳነ ዘይሕጋውን ስምዒታውን ምንባሩ እውን ተዛሪቡ። ብተወሳኺ ዶናልድ ትራምፕ ነቲ ናይ ምዕፃው ሓላፍነት ዝሃባ ካርል ሌክ ዝተባሃለት ሓላፊት ናይቲ ንድምፂ ኣሜሪካ ዝምውልን ዝከታተልን ትካል ዓለማዊ ሜድያ ኣሜሪካ ነቲ መምርሒ ክትህብን ከላ ብላዕለዋይ ባይቶ ኣሜሪካ መዝነታ ስለ ዘይጸድቐ ውሳነ ሕጋዊ ከም ዘይነበረ እውን እቲ ቤት ፍርዲ ውሳነ ሂብሎ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።